ሓጎስ፣ ሙሉእ ጥዕና፣ ፍቕሪ ሰላም ምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ፣ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕና። ዝኸበርኩም ተዓዘብቲ ኣለና ቲቪ፣ ኣኣብ ዘለኹሞ ርሑስ ሓድሽ ዓመትን በዓል ልደትን እናበልና፣ መደብ ኣለና ቲቪ ሓዲድ ኮይና ንኽትስጉም ኣብ ትገብርዎ ዘለኹም ጻዕሪ፣ እንሆ ድማ ከም መቐጽልታ ናይቲ ኣብ መዓስከራት ክትገብሮ ዝቐነየት ፍሉይ መደብ፣ ሎሚ ድማ መደብ ዋው ሾው ፍሉይ መደብ ሒዛ ደበኽ ኢላትኩም ኣላ። መደብ ዋው ሾው ክልተ ወለዶታት ሓደ ኮይኖም ንክቕጽሉ ጥበቦም ዘሰላስልሉ ሓደ መደብ ኣዳልያ እንሆ ጆባእ ትብለኩም። ኣታ ትመላለስ ንበረኻ፣ ገለ እንዶ ዕልለኒ እንታይ ርኢኻ? ፍርቁ ጎኒ እንድያ ኸይዳትኒ፣ ከመይ እሞ ድቃስ ክወስደኒ? እተን መሓዙታ ኣለዋለ። እዚኣ ባግርም ብማዕዶ ምጥማት፣ ኣዘንጊዕኻ ልቢ ሰብ ምዝማት። ይፈትወካ ማለት ሓንቲ ቃላት እያ፣ ኣይፈትወካን ማለት መሰታኣ እያ። ቁሊሕ ኢልካ ድንን ግን ንልቢ ስማያ። ብዘይካዚ፣ ሓደሽቲ ስደተኛታት ስነ ጥበበኛታት ናብ ኣዲስ ኣበባ መጺኦም ሓመድ ርጋጽ እግሮም ከይነገፉ እንሀለዉ፣ ሓድሽ ጥበብ ሒዞም ደበኽ ክብልኹም ኣለዉ። ምስ ዋው ሾው። ደጊምና ደጋጊምና ኣብ ኩሉ ኩርናዓት ዓለም ንዘለኹም ተዓዘብትና ርሑስ ሓድሽ ዓመትን በዓል ልደትን እናበልና፣ ኣኣብ ዘለኹሞ